اوكي لما عندي تمرتنا خاب زعبا نتوركين هاردوير وي ديفايس يكون مالتيو لك همزة بسئل دلو استفلالي عينة هاردوير اللو مالتيو في اللي انتايو نمتاي تغمنا هم غير هم سرح كنرينا مالتيو اوكي مجمريا راوتر مالتيو لك راوتر اب جزانا الله لك همزة بسئل زاني اشتي بترعنا للا تصلا اب جزانا لاتا بوكس مالتيو نسان تاي تغمنا مالتيو راوتر كلتا نتورك وي كلتا اب تفلالي سابنت ماسك دلو نتورك كونكت نقبر مالتي فور اكزامبل در حجي زي اب جزانا لا مستي اي اس بي وي انترنت سيرفيس بروفايدر كونكت نقبر بو منقد دخا انترنت اكسس نقنتكم تستغمنا مالتي سو راوتر نقلتا نتورك كونكت تقبر مالتي راوت تقبر كلتا تفلالي اي بي ادرس كاب تفلالي سابنت ماسك كونكت نقبر حجزنا مالتي اوكي ابزي سكو باكيت تريسر على بزي بالسوفتوير منقد نرينا اوكي دحر ابزي حجي رينايو سلسته راوتر الله مالتي زي ابزي سلسته راوتر الله اوكي دحر حجي اي بي ادرس زي رينايو زي اي بي ادرس زي نيزي انترفيس فاست 00 بللو ناتو اي بي ادرس مالتي اذا غاني كال اي بي ادرس مالتي حجي زي كلتا نتورك الله مالتي بزي ابزي 192.168.6.0 بلالو ابزي ግን .1.0 زي تفلالي عينت سابنت ماسك مالتي سو نزن كلتا كمبيوترات ወይ نزن كلتا نتورك زي نتوركن زي نتورك كونكت نخجبر ወይ كوميونيكيت نخجبر اذا راوترات تحجزو مالتي راوتر لك كم تي شما مالتي راوت يتقبر مالتي دحر كلتا اي بي ادرس زي وشترولون بز دغدلون دحر حدا عينت كوين سراح يبلال مالتي سراح يتقلنا مالتي تي استسرح تا راوتر ديزاين دخونتو انت تقبره كلتا سابنت ماسك ወይ كلتا اي بي ادرس كونكت نخجبر مالتي سو راوتر انتاي تعملنا نخلتا نتورك ወይ نخلتا سابنت ماسك كونكت نخجبر مو راوت خجبرتي كوميونيكيشن فلو خجبر مالتي جيب زغندينا بسيميليتر مالتي كاجي كابز باك زي كابز نتورك زي حدا نتوركي وحدا سابنت ماسك دلو زي نابزي نتورك زي باكيت ወይ بينج ريكوست نسدنا مالتي اوكي دارج سيدت باكيت ابز مصال ابز بصيحو ابز هاريمو ابز حجي زخلت نتورك زي كوميونيكيت زغبر زنكل راوتر ينحجزو دلوا مالتي سلامتاي ابز تفلالي سابنت ماسك لزولو زي نتورك بز دلو سابنت ماسك كوميونيكيت زغبر ايكل ወይ كاب حدا سابنت ماسك خونالو زي حجي شدشته نتوي زيرو دلو زي شدشه دلو أربعة خونالو كوميونيكيت نخجبر مالتي ندير استفلالي سابنت ماسك كوينو ግን راوتر كدلي مالتي كلتا نتورك كونكت مغبر مالتي اوكي زيت راوتر مالتي انتاي كم طقمنا زيت راوتر مالتي حجب سترينا غماني ابز كلتا راوتر الله زي سيسكو راوتر مالتي نورمالي اب غزانا خمزي يلن دحر سيسكو لاب تحديبنا مالتي كم زيد لنا اب غزانا ابنا نفس وكف سب غزا مالتي نورمال هم كم زعان راوتر دلو مالتي زغن راوتر يخاز خمان راوتر سيسكو راوتر مالتي اوكي سويتش كم زندريد لنا زن كلتا ابز لعل دلوا مالتي زين كلتا زين سويتش مالتي سيسكو سويتش نتاي طقمنا كم زندريد لنا ابز راوتر ميبي أربعة وي سلسته كونكت مغبر طرح يدلوا راوتر دحر لعل أربعة حمش شدشته ناي غزا كمبيوتر الله كونكت غبراي كلاني سلامتا اناف ወይ ዳአክል ፖርት ስለዚህ ሶ ዛ ስዊች እንታይ ትገብር ማለት እዩ ሓንቲ ገመድ ካብዚኣ ትዋረለዎም እዚኣ ናብዚ ኮኔክት ምስ ገበረት ኣብዚ ግን ሽዑ 23 ኮምፒውተር ኮኔክት ገብራ ከልአን ማለት እዩ ሕጂ እዛ ስዊች እዚኣ ከምዚ ንሪኣ ዘለና 24 ፖርት ኣለዋ ማለት እዩ እዛ ሓንቲ ጠቂማትላ ኣላ ማለት እዩ ነዛ ራውተር ኮኔክት ምግበሪ እዚ ዝተረፈ ፖርት ግን ኮምፒውተር ኮኔክት ገብራ ከልአን ማለት እዩ سو زي سويتش مالت لك عمزنا إلكتريك أدابتر مبازح مش الله مالت أب نتورك مالتي أبز خباب 23 كمبيوتر كونكت جبر خلان 20 كمبيوتر شو بزح أنت راوتر كونكشن كتكما خلان مالتي سلامتاي زا راوتر دا أكل بورتي ولا عندهم كلهم كمبيوتر بلاك خد جبران مالتي سو سويتش مالت كمز مبازحي مالتي اوكي زي نتورك انترفيس كارد مالت كار لك اب كمبيوترنا اتي جمد بلاجن غبرلو في دحرت كمبيوترنا دلو نسو نتورك انترفيس كارد بال نرينا صنينا مالتي
اوكي وايرلس اكسس بوينت እዚ WAP WAP ኣብ ስእሊ እዚ ድሕሪና እዛ ፃዕዳ ማለት እዩ እዚኣ TP ሊንክ ትብል ዘላ እዚኣ ዋየርለስ ኣክሰስ ፖይንት ማለት እዚኣ ራውተር ኣይኮነትን እዚኣ እንታይ ትጠቕመና እንድሕር ኣብዚ ከባቢ እዚ ሕጂ እዚኣ ራውተር እያ ማለት እዩ ኣብዚ ገዛ ድሕር ሕጂ ኮምፒተራት ኣለዋ ወይ ላፕቶፕ ወይ ዝኾነ ታብሌት እቲ ዋየርለስ ኣብዚ ገዛና ጥራሕ ድሕር ዝሰርሕ ኮይኑ ድሕር ደገ ርሕቕ ኢሉ ድሕር ዘይሰርሕ ወይ ካቨር ድሕር ደይገብር ኮይኑ ኣብ ርሕቕ ዝበለ ቦታ እዛ ዋየርለስ ኣክሰስ ፖይንት እንታይ ትገብር ካብዚ ሓንቲ ገመድ ኮኔክት ጌርና ፎር ኤግዛምፕል ድሕር ኣብ ክሽነ ድሕር ኮኔክሽን ድሕር ደየለን በሎ ዋየርለስ ድሕር ኣብኡ ደይበፅሕ ኮይኑ እዚኣ ዋየርለስ ኣክሰስ ፖይንት ኣብዚ ፕላግ ጌርና ማለት እዩ ኣብ ራውተር ወይ ኣብ ስዊች ሽዑ ነዚኣ ኣብ ክሽነ ወይ ኣብቲ ዋየርለስ ደይብሉ ቦታ ምሽ ንገብራ ሽዑ እቲ ኣብኡ ዘለዋ ዲቫይስ ላፕቶፕ ወይ ታብሌት ወይ ዝኾነ ኣብዚ ኣክሰስ ፖይንት ኮኔክት ምስ ገበርናን and then the access point ኢንተርኔት ኣክሰስ ክስታይ ትገብርና ማለት ንጥቀመላ ማለት ልክዕ ኣብዚ ኮፊ ሾፕ ስታርባክስ ወይ ኮስታ ፍሪ ኣክሰስ ፖይንት ኣሎ ሆትስፖት ማለት ኮም ማለት እዩ እዚ ኮም ይጠቕመና ኦኬ ሕጂ ኔትወርክ ካርድ ክንሪአን እንታይ ማለት እዩ ኦኬ ኔትወርክ ኢንተርፌስ ካርድ ወይ ኒክ ሕጂ ብስእሊ ምናልባት ምስ ረኣኹምዎ ትዝክሮ ትኾኑ ኦኬ እዚ እቲ ውሽጡ ማለት እዩ እቲ ኔትወርክ ካርድ እዚ እቲ ብደገ ደሎ ማለት እዩ እቲ ኔትወርክ ገመድ እዚ RJ45 ኮኔክት ንገብረሉ ቦታ ማለት እዩ እዚ ሕጂ ኣብ ውሽጢ ኮምፒተርና እዚ ድሕር ዘይብላ ኮምፒተር ኮኔክት ክገብር ኣይትኽእልና ማለት እዩ ሶ እዚ ናይ ኔትወርኪን ሃርድዌር ማለት እዩ ወይ ከዓ ኒክ ኔትወርክ ኢንተርፌስ ካርድ ይበሃል ማለት እዩ እዚ ኔትወርክ ኢንተርፌስ ካርድ ልክዕ ከም ኮምፒተር IP ኣድረስ ዘለዎን ነዚ ኔትወርክ ኢንተርፌስ ካርድ ማክ ኣድረስ ኣሎ ማለት እዩ ማክ ኣድረስ ማለት ሜዲያ ኣክሰስ ኮንትሮል ማለት እዩ ሶ ነፍሲ ወከፍ ኔትወርክ ካርድ ነፍሲ ወከፍ ክስታይ ኣለዎ ማለት እዩ ማክ ኣድረስ ልክዕ ከም ዝቆፅም ቴሌፎን ኣለዎ ማለት እዩ እዚ እቲ ገመድ ማለት እዩ እዚ ገመድ ኣብዚ ፕላግ ንገብሮ ካብዚ ከዓኒ ናብ ራውተር ወይ ናብ ስዊች ናብ ዝኾነ ኮኔክት ንገብሮ ኢንተርኔት ንጥቀም ማለት እዩ ኦኬ ኣብዚ ማክ ኣድረስ ኣብዛ ኔትወርክ ካርድ ማለት እዩ 48 ቢትስ ኣሎ ማለት እዩ 48 ቢትስ ተፃሒፍሎ ማለት እዩ ኣብ ክንደይ ክፍል ኣብ 6 ሕጂ ኸና ንሪአና ኣብ ኮምፒተርና ናይቲ ማክ ኣድረስ ክንሪአና ማለት እዩ ኦኬ ስታርት ገባና ኣብዚ CMD ኮማንድ ፕሮምፕት ማለት እዩ CMD ምስ መፀ ኣብዚ እንታይ ንፅሕፍ ኣብዚ IP config /all all ምስ ፀሓፍና ንላዕሊ ምስቀልና ሕጂ ዋየርለስ ኮኔክት ገይረ ስለዘሎ ኸነ ኣብዚ ናይ ዋየርለስ ላዕሊ ኸይደ ኣብዚ ማለት እዩ ራይት ክሊክ ገይረ ማርክ ማለት እዩ ኣብዚ ትሕቲ ዝርአ ማለት እዩ ሕጂ እቲ ማክ ኣድረስ ሜዲያ ኣክሰስ ኮንትሮል ኣድረስ ኣይናይ እዚ ማለት እዚ ፊዚካል ኣድረስ ዝብል ዘሎ እዚ 48 ቢት ማለት እዩ ወይ ከዓኒ ኣብዚ ክንሪኦ ዘለና 1 2 3 4 5 6 ባይትስ ኣለዎ ማለት እዩ ቢትስ ዘይኮነ ባይትስ 6 ባይትስ ኣለዎ ማለት እዩ እዚ እቲ ፊዚካል ኣድረስ ማለት እቲ ሃርድዌር ኣድረስ ማለት እዩ ወይ ከዓ እቲ ማክ ኣድረስ እዚ እቲ ሃርድዌር ማለት እዩ ፊዚካል ኣድረስ ናቱ ማለት እዩ ሶ ማክ ኣድረስ ቼክ ክንገብሮ ድሕር ደሊና እንታይ ንፅሕፍ IP config ፅሒፍና /all ኩሉ ቤት ኢንፎርሜሽን ማለት እዩ ሽዑ ላዕሊ ንኸይድ እዚ ራይት ክሊክ ገይረ ማርክ ማለት ነው እዚ ፊዚካል ኣድረስ ትብል ዘሎ እዚ እቲ ማክ ኣድረስ ንሪኦ ማለት እዩ ኣብ ኮምፒተርና ዘሎ ማክ ኣድረስ ናይዚ ኣድረስ እዚ ማለት እዩ ኦኬ ማክ ኣድረስ ኩሉ ግዜ ዘን ሰለስተ ቀዳሞት ዘሎ ኣብዚ ናይቲ ካምፓኒ ወይ ነዚ ኔትወርክ ካርድ ዝሰርሑ ካምፓኒ ናቱ ኮድ ማለት እዩ ልክዕ ሕጂ ሲስኮ ሰሪሖሞ ነዚ ናይ ሲስኮ ከምዚ ዲፈረንት ዝኾነ ኮድ ኣለዎ ማለት እዩ ኣብ መጀመርያ ድጅምር ማለት ሽዑ ትፈልጦ ካበይ ናይ ካምፓኒ ምዃኑ እቲ ኔትወርክ ካርድ ማለት እዩ ሽዑ ዝቐፂሉ ዝመፅእ ሰለስተ ከዓኒ ዝተፈላለየ ማለት እዩ ነፍሲ ወከፍ ማክ ኣድረስ ኔትወርክ ካርድ ዝተፈላለየ ማክ ኣድረስ ኣለዎ ማለት እዩ እዚ ቅየር እዩ እዚ ግን ኣይቅየርን እዩ ሓንቲ ካምፓኒ ኮይና ኩሉ ግዜ ናቶም ኮድ ወይ ክስታይ ኣለዎም ማለት እዮም ቀዳሞት ሰለስተ ባይትስ ማለት እዩ እዚ ኩሉ ክንደይ 48 ቢትስ ማለት እዩ ኦኬ ሕጂ እዚ ብስእሊ መንገዲ ክንሪአና ማለት እዩ ከምዚ ልክዕ ንሪኦ ዘለና ISP ኢንተርኔት ሰርቪስ ፕሮቫይደር ማለት እዩ እዚ ኔትወርክ
እዚ ADSL ማለት እዚ ሳብስክራይበር ነቲ ቴሌፎን ናይ ኢንተርኔትን ኮኔክሽን ብፈላል ማለት እዩ ሕጂ ኣብዚ ርኢናዮ እዚኣ ሰርክል ድሕሪ ኢና ኣብዚ ቦታ እዚ ጥራሕ ይደሎ ዋየርለስ ማለት ድሕሪ እዞም ኮምፒተራት እዘን ላፕቶፓት ድሕሪ ርሕቕ ኢለን ኣሎ ኣብዚ ዋየርለስ ኣክሰስ የለን ማለት እዩ ዋየርለስ ኣክሰስ ድሕሪ ኮኔክት ክንገብር እንደለና ነዚኣ እንታይ ንገብር ዋየርለስ ኣክሰስ ፖይንት ኣብዚ ንገብር ማለት እዩ ኣብ ጥቕአን ሽዑ ነዚኣ ብገመድ ጌርና ናብ ስዊች ኮኔክት ንገብራ ወይ ከዓ ናብ ራውተር ኮኔክት ንገብራ ማለት እዩ እቲ ኔትወርክ ኤክስፓንድ ክኾን ኣሎ ማለት እዩ ካብዚ ደለዎ ኣብዚ ጥራሕ ሓፂሩ ክንዝተርፍ ኣብ ካልእ ቦታ እውን ኮኔክት ንክንገብር ይሕግዘና ካብ ካልእ ራውተር ኣብዚ ንገብር ኣክሰስ ፖይንት ሕሱራትን ከባቢ 10-15 ዶላር ሆነን ዝተፈላለዩ ማርክ ኣሎ ማለት ዝተፈላለዩ ብራንድ ብሕሱር ዋጋ ነዚ ኤሪያ ኔትወርክ ደይብሉ ወይ ዋየርለስ ደይብሉ ካቨር ንገብሮ ማለት እዩ ዋየርለስ ኣክሰስ ፖይንት ኦኬ I gotta live till the mic turns off, but now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off, but now I'm here, I cannot go soft. I found myself when the rest got lost. I'll be the last one that they write off.